ሰላም ሰላም ተኸታተልተይ፣ ከመይ ኣለኹም? ኣነ እግዚኣብሔር ተመስገነ ይኹን ዳሕና እየ። ኣብ ናይ ለማዓንቲ መደበይ ሓሙሽተ ናይ ብልዕቲ ዓይነታት ክንርኢ ኢና። መደብና ላይክ ብምግባር ጀምርዎ። ናብ መደበይ ክኣቱ ከለኹ ብልዕቲ ካብ ሓንቲ ጓል ኣንስተይቲ ናብ ካሊእ ጓል ኣንስተይቲ ዝተፈላለየ እዩ። ዘፈላለዮ ነገር እንታይ እዩ ዝብል ክንርኢ እንተለና ብሳይዝ ወይ ከዓ ብመጠን፣ ብቅርፂ፣ ብዘን ነገራት እዚአን ዝተፈላለየ ከም ዝኾን ይፍለጥ እዩ። እዘን ኣፈላላይ ምፍላጥ ኣድላይ ስለ ዝኾነ እዩ ነዚ መደብ ሒዘልኩም ዝመጻኹ። ነዚ ቻነል ሓደሽቲ ዝኾንኩም ሰባት ናብ ድሕሪት ተመሊስኩም ዝሓለፈ ቪድዮ ብምርኣይ ዝፈተኹሞ ላይክ ብምግባር ነዚ ቻነል እውን ሰብስክራይብ እንዳገበርኩም ናይ ቻነልና ስድራ ንክትኮኑ ብክብሪ ይሓትት። እቲ ናይ ቀዳማይ ንሪኦ ናይ ብልዕቲ ዓይነት ባርቢ ኢልና ንጽውዖ ናይ ብልዕቲ ዓይነት እንትኾን፣ እዚ ባርቢ ኢልና ንጽውዖ ናይ ብልዕቲ ዓይነት ደብሊው ዝመስል ቅርጺ ዘለዎ ኮይኑ፣ ናይ ኣብዝሓ ደቂ ኣንስትዮ ናይ ብልዕቲ ዓይነት ኣብዚ ናይ ብልዕቲ ቅርጺ ዝተኻተተ እዩ። ደቂ ተባዕትዮ ጾታዊ ርክብ ኣብ ዝፍጽምሉ እዋን እዚ ብልዕቲ እዚ ኮንፊውዝ ዝገብሮም ነገር ኣሎ፣ ወይ ከዓ ግራ ዝኣትዎም ነገር ኣሎ። እዚ እንታይ እዩ? ባርቢ ኢልና ንጽውዖ ናይ ብልዕቲ ዓይነት ብጠባዩ ክፍተት ዘይብሉን ዝገጠመን ስለ ዝኾነ፣ ናይቲ ብልዕቲ ከንፈር ኣብ እዋን ጾታዊ ርክብ ናብቲ ናይ ውሽጣዊ ፓርት ዝኣተወ መሲሉ ክስምዖም ይኽእል እዩ። ስለ ዝኾነ ደቂ ተባዕትዮ ኣብ እዋን ጾታዊ ርክብ በዚ ነገር እዚ ኮንፊውዝ ክኾኑ ይኽእሉ እዮም። ኮይኑ ግን ጾታዊ ርክብ ወዲእኹም መትለኹም ካብቲ ብልዕታ ክተውፅዎ እንከለኹም ናይቲ ብልዕቲ ቅርጺ ከም ዘለዎ ክትረኽብዎ ኢኹም። ስለ ዝኾነ ደቂ ተባዕትዮ ባርቢ ዝበሃል ናይ ብልዕቲ ዓይነት ጾታዊ ርክብ ኣብ ትፍጽምሉ እዋን እዚ ነገር እዚ ኮንፊውዝ ክገብረኩም የብሉን። እቲ ካልኣይ ንሪኦ ናይ ብልዕቲ ዓይነት ፐፍ ተባሂሉ ዝጽዋዕ እንትኾን፣ ፐፍ ልክዕ ከም ሽሙ ዝተነፋፍሐ ማለት እዩ። ዝሓበጠ ዝመስል ኮይኑ፣ ነቲ ቀዳማይ ዝረኣናዮ ናይ ብልዕቲ ዓይነት ወይ ከዓ ባርቢ ኢልና ዝጸዋዕናዮ ናይ ብልዕቲ ዓይነት ዝመስል እዩ። ኮይኑ ግን ሕብጥ ዝበለ ስለ ዝኾነ ካብ ባርቢ ፍልይ ዝበለ እዩ። እዚ ብልዕቲ ኣብ ሓበሻ ዝተለመደ ዓይነት ብልዕቲ እዩ። እዚ ብልዕቲ ድሕሪ ጾታዊ ርክብ ዝተወሰነ ናይቲ ብልዕቲ ጫፍ ናብ ደገ ናይ ምውጻእ ጠባይ ኣለዎ። ኮይኑ ግን ኣብ ኖርማል እዋን ነቲ ቀዳማይ ዝረኣናዮ ባርቢ ዝበልናዮ ናይ ብልዕቲ ዓይነት ዝመስል እዩ። ኮይኑ ግን እንታይ እዩ ዘፈላልዮም? ፐፍ ኢልና ዝጸዋዕናዮ ናይ ብልዕቲ ዓይነት ቁሩብ ንፍሕ ዝበለ ስለ ዝኾነ ካብ ባርቢ ዝፍለ እዩ። ብዙሓት ደቂ ኣንስትዮ ኣብዚ ፐፍ ኢልና ዝጸዋዕናዮ ናይ ብልዕቲ ዓይነት ከም ትካተታ ተስፋ ይገብር፣ ወይ ከዓ ፐፍ ኢልና ዝጸዋዕናዮ ናይ ብልዕቲ ዓይነት ከም ዝህልወክን ተስፋ ይገብር። እቲ ሳልሳይ ንሪኦ ናይ ብልዕቲ ዓይነት ከርተን ዝበሃል እዩ። እዚ ዓይነት ብልዕቲ ኣብ ሓበሻ ሬር ዝኾነ እዩ፣ ወይ ከዓ ብዙሕ ዝተለመደ ዓይነት ብልዕቲ ኣይኮነን። ናቹራሊ ብዘይ ምንም ጾታዊ ርክብ ናብ ደገ ዝወፀ ናይ ብልዕቲ ዓይነት እዩ። ኣብ ቅድሚ ጾታዊ ርክብ ማለት እውን ኣብ እዋን ፎርፕለይ፣ ፎርፕለይ ማለት እንታይ ማለት እዩ? ቅድሚ ሕዚ ኣብ ዝተፈላለዩ መደባተይ ብተደጋጋሚ ይነገርኩም እየ። ፎርፕለይ ማለት ቅድሚ ናብ ጾታዊ ርክብ ምእታውኩም ዝግበር ናይ ምስዕዓም፣ ናይ ምጭዋት፣ ናይ ምልፋዕ ዝኹሉ ፎርፕለይ ኢልና ንጽውዖ እዩ። ስለ ዝኾነ ቅድሚ ናብ ጾታዊ ርክብ ምእታውኩም ማለት እውን ኣብ እዋን ፎርፕለይ ደቂ ተባዕትዮ ነዚ ብልዕቲ እንዳነኻኽኡ ከጫውትዎ ደስ ዝብሎም ዓይነት ብልዕቲ እዩ። ደቂ ኣንስትዮ ግን ብኸምዚ ዓይነት ብልዕቲ ኮንፊደንስ ኣይስምዐንን። ምኽንያቱ እንታይ እዩ? እዚ ናይ ውሽጣዊ ፓርት ናቹራሊ ናብ ደገ ዝወፀ መሲሉ ኣይስምዐንን። ስለ ዝኾነ ደቂ ኣንስትዮ ናቹራሊ ወይ ከዓ ብተፈጥራዊ መንገዲ ዝወፀ ስለ ዝኾነ፣ ተወሳኺ እውን ደቂ ተባዕትዮ ኣብ እዋን ፎርፕለይ እንዳነኻኽኡ ከጫውትዎ ዝመርጽዎ ዓይነት ብልዕቲ ስለ ዝኾነ፣ ምንም ዓይነት ዲስኮምፈርት ክስምዐክን ኣይግባእን። እቲ ራብዓይ ንሪኦ ናይ ብልዕቲ ዓይነት ሆርስ ሹ ዝበሃል እዩ። ትርጉሙ እንታይ እዩ? እቲ ሽሙ ከም ዝገልጾ ናይ ፈረስ ጫማ ማለት እንትኾን፣ ናይ ፈረስ ጫማ ሓፍ ኣቢልኩም ክትርእይዎ ከለኹም ነዚ ናይ ብልዕቲ ዓይነት ዝመስል ቅርጺ ዘለዎ እዩ። እዚ ብልዕቲ እዚ ካብቶም ካልኦት ናይ ብልዕቲ ዓይነታት ፍልይ ዝበለ እዩ። ፍልይ ዝበለ ዝገብሮ እንታይ እዩ? ብጣዕሚ ሴንሲቲቭ ስለ ዝኾነ እዩ። ናይቲ ወዲ መትሎ ኣብ እዋን ጾታዊ ርክብ ግልጽ ኣቢልዎ ክኣቱ እንከሎ ነቲ ወዲ ዝተፈለየ ስምዒት ይስምዖ እዩ። ምኽንያቱ እንታይ እዩ? ደጋዋይ ፓርት ርጉድ ዝበለን ፋቲ ዝኾነ ስጋ ስለ ዘለዎ እዩ። ስለ ዝኾነ ኣብ እዋን ጾታዊ ርክብ እቲ ወዲ መትልኡ እንዳንቀሳቐሰ ነቲ ብልዕቲ ዘጫውተሉ ብጣዕሚ ተፈታዊ ናይ ብልዕቲ ቅርጺ እዩ። እቲ ሓምሻይን ናይ መወዳእታ ንሪኦ ቱሊፕ ዝበሃል ናይ ብልዕቲ ዓይነት እንትኾን፣ ቱሊፕ ካብ ሽሙ ከም ንርድኦ ዕምበባ ክዕምብብ ከሎ ዘለዎ ቅርጺ ዝሓዘ እዩ ቱሊፕ ኢልና ንጽውዖ ናይ ብልዕቲ ዓይነት። እዚ ናይ ብልዕቲ ዓይነት ኣብዝሓ ግዘ ደቂ ኣንስትዮ ኣብ ግዘ ንእስነተን ዝህልወን ናይ ብልዕቲ ቅርጺ እዩ። ክነጠቓልሎ ከለና ናይ ኩለን ደቂ ኣንስትዮ ናይ ብልዕቲ ቅርጺ ዋላ እኳ ዝተፈላለየ እንተኾነ ዝህቦ ጣዕምን ዝህቦ ዕግበትን ተመሳሳሊ እዩ። እስፔሻሊ ኣብ መበል ካልኣይ ዝረኣናዮ ፐፍ ኢልና ዝጸዋዕናዮ ናይ ብልዕቲ ዓይነት ደቂ ተባዕትዮ ዝፈትውዎ ዓይነት ናይ ብልዕቲ ዓይነት እዩ። ኮይኑ ግን ኣብ እዋን ጾታዊ ርክብ ዝህቦ ተመሳሳሊ ጣዕምን ተመሳሳሊ ዕግበትን ስለ ዝኾነ ደቂ ኣንስትዮ ምንም ዓይነት ብብልዕትኽን ዲስኮምፎርት ክስምዐክን ኣይግባእን። ደቂ ተባዕትዮ እውን ፍልይ ዝበለ ዓይነት ብልዕቲ ኣብ ትርእየሉ እዋን ምንም ዓይነት ናይ ጾታዊ ርክብ ድሌት ምቕናስ ክተርእዩ ኣይግበአኩምን። ነቲ ብልዕቲ ዘፈላልዮ ነገር እንታይ እዩ? ኣብ እዋን ፎርፕለይ ማለት እውን ቅድሚ ጾታዊ ርክብ ምእታውኩም ትገብርዎ ጨዋታ እዩ ፎርፕለይ። ኣብ እዋን ፎርፕለይ ዝህቦ ጥቕሚ ጥራሕ እዩ ክፈላለ ዝኽእል። ስለ ዝኾነ ኣቐዲመ ከም ዝነገርኩኹም ደቂ ኣንስትዮ ንብልዕትኽን ዘለክን ኣመለኻኽታ ዝተሓተ ክኾን የብሉን። ደቂ ተባዕትዮ እውን ፍልይ ዝበለ ብልዕቲ ኣብ ትርእየሉ እዋን ምንም ዓይነት ናይ ጾታዊ ርክብ ድልየት ምቕናስ ክተርኢ የብልካን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ናይ ሎማዓንቲ መደበይ ነዚ ይመስል ነይሩ። ካብ ናይ ሎማዓንቲ መደበይ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።